ሰላም ጠናብልና ከም የምስኹም ዝኸብርኩም ተኸታተልትና ትካትሉና ስለ ዘለኹም ኣዝና ንመስግን ንሎሚ ምስየት ዝበልናዮም ህፁፃትን ሓደሽትን ሓበሬታት ሒዝናልኩም ቀሪብና ኣለና ክትካትሉና ብክብሪ ንዕድም ብቐንዲ ቐንዲ ነጥብታት ክንፍልም ካቶሊካዊት ቤተ ክርስቲያን ዓዲግራት እውን ምስ ካልኦት ትካላት እምነት ትግራይ ዘሳንያ ሓደ ዓብዪ ውሳነ ወሲና ኣላ ብፍላይ ድማ ምስ ኣብ ኣዲስ ኣበባ ትርከብ ካቶሊካዊት ቤተ ክርስቲያን ኢትዮጵያ ዝነበራ ርክብ ሙሉእ ብምሉእ ኣቋሪፃ ኣላ ስለምንታይ ኣቋሪፃ ብኸመይ ዝብል ሓበሬታ ሒዝናልኩም ቀሪብና ኣለና እዛ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ኣብ ዝቕነ ኣብ ሕብራት ዓረብ ኤሚሬትስ ዑደት ኣካይዱ ናብ ሃገሩ ተመሊሱ ኣሎ ኣብ ዑደት ድማ ንኢትዮጵያን ንሕብራት ዓረብ ኤሚሬትስን ብሓባር ንምስራሕ ዘኽእልዎን ዝተፈላለዩ ስምምዕነታት ፈፂሙ ናብ ሃገሩ ተመሊሱ ኣሎ እዚ ስምምዕነት እዚ እንታይ እዩ ዝብል ሓዱሽ ሓበሬታ ሒዝናልኩም ቀሪብና ኣለና ላዕለዋይ ኮሚሽን ጉዳይ ስደተኛታት ውድብ ሕብራት ሃገራት እውን ኣብ ጉዳይ ስደተኛት ኤርትራ መስረት ብምግባር መግለፂ ኣውፅኦ ኣሎ ስደተኛት ኤርትራውያን ብፍላይ ድማ ኣብ ዝተፈላለያ ማዓስከራት ስደተኛት ኤርትራውያን ኣብ ትግራይ ዝነበሩ ናብ ዘይተፈልጡ ቦታታት ተበታቲኖምን ኣብ ሓደጋ ህልውና ከም ዘለውን ኣመላኪቶሎም ብዛዕባ እዚ ጉዳይ እውን ዝርዝር ሓበሬታ ሒዝና ቀሪብና ኣለና ፈፃሚ ስራሕ ፓርቲ ብልፅግና ኣብ ዕፁብ ኣኼባ ተቐሚጡ ኣሎ እቲ ፓርቲ እንታይ እዩ ዝዝት ዘሎ ዝብል እውን ዝበፅሕና ሓበሬታ ክነቕርበልኩም ኢና ንምክታልኹም ንዕድም ሕዚ ናብ ዝርዝሮም ክንሰግር ካቶሊካዊት ቤተ ክርስቲያን ዓዲግራት ምስ ካቶሊካዊት ቤተ ክርስቲያን ኢትዮጵያ ዝነበራ ርክብ ሙሉእ ብምሉእ ኣቋሪፃ ተላ እታ ቤተ ክርስቲያን ንሚድያታት ኣብዝሃቦተ መግለፂ ሽሕኳ ምስ ኣብ ኣዲስ ኣበባ ዘላ ካቶሊካዊት ቤተ ክርስቲያን ኢትዮጵያ እዚ ዝበሃል ርክብ ዘይነበራ እንትኾነ ምስ ስብከተ ወንጌልን ምምሕዳራዊ ጉዳያትን መሰረት ብምግባር ዝነበራ ርክብ ድሕሪ ሕጂ ከም እተበተኸ ብዕሊ ገሊፃ ኣላ ሃገረ ስብከት ካቶሊካዊት ቤተ ክርስቲያን ዓዲግራት ኣብ ዘውፅኦተ መግለፂ ኣብ ኢትዮጵያ ዝርክባ ትካላት ሃይማኖት ኣብ ልዕሊ ህዝቢ ትግራይ ዝተፈፀሙ ፋሲስታዊ ገበናትን ብፅእናት ዘርእን ከይወገዙ እኳ ድኣ ሞራላዊ ሓገዝን ጎስጓስን ይገብሩ ነይሮም ኢላላ ቆሞስ ልደት ማርያም መቐለ ኣባጥዑም ብርሃነ ከም ዝበልዎ እታ ቤተ ክርስቲያን ኣብ ሮም ንእትርከብ ዓለምለካዊት ካቶሊካዊት ቤተ ክርስቲያን ተፀዋዓናታ ከም ዝኾነን ምስ ስብከተ ወንጌልን ካልኦት ካቶሊካዊ ኣገልግሎታትን ድማ ምስ ካቶሊካዊት ቤተ ክርስቲያን ኢትዮጵያ ርክብ ከም ዝነበራ እዮም ገሊፆም ድሕሪ ሕጂ ግን ምስ ኣብ ኢትዮጵያ ዘለ ካቶሊካዊት ቤተ ክርስቲያን ዝኾነ ዓይነት ርክብ ከምዘይህልዎ ሓቢሮም ኣለዉ ኣባጥዑም ብርሃነ ኣብ ትግራይ ዝርከባ ትካላት ሃይማኖት ምስ ኣብ ኣዲስ ኣበባ ዝማእኸለን ኣብያተ እምነት ኢትዮጵያ ዝነበረን ርክብ ሙሉእ ብምሉእ ጠጠው ኣቢለን ኣለዋ እዚ ድማ ትግራይ ጥንታዊት ሃይማኖት ክርስትና ይኹን እስልምና ማእኸል ኮይና ካብ ምስ ኢትዮጵያ ዝነበረ ኣካላት ትካላት ሃይማኖት ምስ ንባታ ሓዱሽ ምዕራፍ ዝኽፍት ተባሂሉ ተፅቢት ተገይሩሎም ኣዛዚ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ምስ ሚኒስትር ምክልኻል ሕቡራት ዓረብ ኤሚሬትስ ሓዱሽ ወታሃደራዊ ውዕል ተፈራሪሙ ናብ ሃገሩ ተመሊሱ ዓለቓ ስታፍ ሓይልታት ምክልኻል ኢትዮጵያ ብርሃኑ ጁላ ናብ ኣቡዳቢ ተጓዒዙ ሕቡራት ዓረብ ኤሚሬትስ ንመንግስቲ ኣብዪ ኣሕመድ ዝመደበቶ ሓዱሽ ወታሃደራውን ፀጥታውን ምትሕባር ናብ ኢትዮጵያ ዝኣተወሉ ከይዲ ከም ዝመኸረ እውን ተሓቢሩ ኣሎ ወታሃደራዊ ምንጭታት ከም ዝሕብርዎ ሕቡራት ዓረብ ኤሚሬትስ ንመንግስቲ ኣብዪ ኣሕመድ ተወሳኺ ቀረብ ኣፅዋርን ድሮናትን ተተኮስን ከም ብሓዱሽ ከም ዝመደበትሉን ንወታሃደራዊ ምእካብ ሓበሬታ ዝውዕሉ ዘመነዎት መሳርሒ ኮሚኒኬሽን ከም እትልእኽን እዩ እውን ተሓቢሩ ዘሎ ኣብቲ ዝሓለፈ ወርሒ ጥሪ ኣብዪ ኣሕመድ ናብ ሕቡራት ዓረብ ኤሚሬትስ ተጓዒዙ ምስ ንጉስ ቢን ኣልዛይድ ተራኺቡ ኣብ ዝተፈላለዩ ጉዳያት ዘትዩ ብቐንዱ ድማ ነቲ ኢትዮጵያ ኣጋጢምዋ ዘሎ ወታሃደራዊ ውስቁልና ንምሕዋይ ወታሃደራዊ ምትሕባር ከም እትሰማምዑ ተገሊጹ ነይሩ እዩ ኣብ ኩናት ትግራይ ዕላዊ ድኣታውነት ዘለዋ ሕቡራት ዓረብ ኤሚሬትስ ሕጂ እውን ቀንዲ ምንጪ ወታሃደራውን ፋይናንሳውን ምትሕባራት ኣብዪ ኣሕመድ ምዃና ቀጺላ ትለላ ላዕለዋይ ኮሚሽን ጉዳይ ስደተኛታት ውድብ ሕብራት ሃገራት ኣብ ትግራይ ክልተ ማዓስከራት ስደተኛታት ዝነበሩ ኤርትራውያን ዳህዮም ከምዘየሎ ሓቢሩ
ማስክራት ህጻጥን ሽመልባን ዝነበሩ በአሽሐድ ዝቁጸሩ ኤርትራውያን ብስንኪ ዝበጽሑ መጥቃዕታት እተን ማስክራት ኣንየን ስደተኛ ድማ ከም ዝተበታተኑ እቲ ኮሚሽን ሓቢሩሉ በዚ ድማ ብስንኪ እቲ ኩናት ነቶም ስደተኛት ኣገልግሎት ዝህቡ ዝነበሩ ቢሮታትን ናውትን ኣንዮምን ኣብ ማእኸል እተን ማስክራት ዝነበሩ ብኣሽሓት ዝቁፅሩ ስደተኛት ኤርትራ ድማ ኣበይ ከም ዝኣተዉ ከምዘይፍለጥ እዩ እቲ ፀብጻብ ኣመላኪቱ ዘሎ እቲ ኮሚሽን ኣብ ፀብጻቡ ኣብተን ማስክራት ዝነበሩ ስደተኛታት ብመሰረት ካብ ሓሳት ላይትን መሰኻኽር ዓይንን ዝተረኸበ መረዳእታ ናብ ዝተፈላለዩ ከባቢታት ከም ዝሃደሙን ቁፅሮም ክንደይ ምዃኖምን ረድኤት ከመይ ከም ዝበፅሕን እውን የፃርግ ከም ዘሎ ሓቢሩ ኣሎ ኣብዝሓ እቶም ስደተኛታት ግን ናብ ሸራሮ ከም ዝኣተው እዩ ላዕለዋይ ኮሚሽን ጉዳይ ስደተኛት ውድብ ሕብራት ሃገራት ሓቢሩ ዘሎ ኣብ ልዕሊ እተን ማዓስከራት ስደተኛት ኤርትራ ምጥቃዕት ዝፈፀሙ ኣካላት ግን ኣይሓበረን ኤምባሲ ኣሜሪካ ኣብ ኣስመራ ቅድሚ ክልተ መዓልትታት ኣብ ዝወፅኦ መግለፂ ሰራዊት ኤርትራ ኣብ ትግራይ ተዓቂቦም ዝነበሩ ስደተኛት ኤርትራ ብሓይሊ ኣገዲዱ ናብ ኤርትራ ይመልስዎም ከም ዝነበሩ ጥሕሰት ሰብኣዊ መሰል ከም ዝፈፀሙን ገሊፁ ነይሩ እዩ ፈጻም ስራሕ ፓርቲ ብልፅግና ዕፁው ኣኼባ የካይደሎም እቲ ብቐዳማይ ሚኒስትር ኣብይ ኣሕመድን ምክትሉ ደመቀ መኮንን ዝካየድ ዘሎ ዕፁው ኣኼባ ፈጻም ስራሕ ብልፅግና ህልው ኩነታት ኢትዮጵያ መሰረት ብምግባር ዝካየድ ዘሎ ኣኼባ ምዃኑ እዩ ተሓቢሩ ዘሎ ኣብይ ኣሕመድ ትማሊ ኣብ ፓርላማ ቀሪቡ ኣብ ዝሃቦ መብርሂ ፍሉይ ትኩረት ዝሃቦ ብፍላይ ምስ ህዝባዊ ወያነ ሓርነት ትግራይ ዝግበር ልዝብ ኣመልኪቱ ዝተባሃለ ልዝብ ምዃኑ እውን እዩ ተዓዚብና ዘለና ካብ ኣባላት ፓርላማ ኣዝዩ ጥቡቅ ዝበሃል ሕቶታት ኣብ ልዕሊ ኣብይ ኣሕመድ ዝተሓተተ ኮይኑ ብፍላይ ምስ ህወሓት ዝግበር ልዝብ ኣጥቢቆም ዝሓተትዎ ኮይኖም ኣብይ ኣሕመድ ምስ ህወሓት ዛጊድ ዝኾነ ይኹን ልዝብ ከምዘይገበረን ንቐጻሊ ግን ከም ዝገብርን ገሊጹ ነይሩ እዩ ኣብቲ ዝሓለፈ ሓደ ሰሙን ድማ ፓርቲ ብልፅግና ምስ ብኣሸባርነት ዝተመደበ ጉጅለ ምዝራብ ከምዘየለ ገሊጹ ነይሩ ፈለጥቲ ውሽጢኢና ዝብሉ ወገናት ከም ዝብልዎ ፈጻሚ ስራሕ ፓርቲ ብልፅግና ዘካይዶ ዘሎ ዕፅወ ኣኼባ ኣብ ጉዳይ ልዝብ ምስ ህወሓትን ካብ መዝግበ ኣሸባርነት ምልዓልን ብዕሊ ልዝብ ንምጅማር ኣብ ዝኽእሉ ጉዳያት ምኺሩ ውሳነ ንምሕላፍ ዝዓለሙ ምዃኑ ይገልጹሎም ማሕበረሰብ ዓለም ብፍላይ ኣሜሪካ ኣብይ ኣሕመድን ሓይልታት ትግራይን ኩናት ተጠወቢሎም ናብ ሰላማዊ ልዝብ ክቐርቡ ኣገዳዲ ዝኾነ ዲፕሎማስያዊ ፃዕሪ ትገብር ዘላ ኮይና ኣብይ ኣሕመድ ትማሊ ኣብ ፓርላማ ኣብ ዝሃቦ መብርህ እውን ልዝብ ምስ ህወሓት ግድን ምዃኑ ኣተንቢሑ እዩ በዚ ድማ እዩ ሎም መዓልቲ ዕፁው ኣኼባ ፈፃሚ ስራሕ ፓርቲ ብልፅግና ዘካየድ ዘሎ ተባሂለሎም ፈፃሚ ስራሕ ብልፅግና ዝሓለፎ ውሳነ ናብ ካቢነ ሚኒስትራት ቀሪቡ ውሳነ ክወሃቦ ብምግባር ድማ ፍሉይ ህፁፅ ኣኼባ ባይ ተወከልቲ ህዝቢ ብምፅዋዕ እቲ ውሳነ ሓሳብ ንክፀድቕ ወይ ንክወድቕ ዝግበረሉ ከይዲ ዘመቻች እዩ ተፅቢት ዝግበረሉ ጉዳይ ድማ ኣብ ኢትዮጵያ ሰላማዊ ልዝብ ኣብ መንጎ መንግስቲ ፌደራልን ህወሓትን ንምክያድ ብቐዳምነት ህወሓት ካብ መዝገብ ሽብርተኝነት ክስረ ዘሎ ብምቕፃል ድማ ናብ ዕላዊ ልዝብን ፖለቲካዊ መፍትሒታትን ይክእቶም መንግስቲ ትግራይ ናብ ዘተ ዘይቐርቡ ዝበሎም ኣገደስቲ ነጥብታት ንህዝቢ ዕላዊ ዝገበረ ኮይኑ ካብቶም ንልዝብ ወይ ንድርድር ዘይቐርቡ ዝተባሃሉ ጠለባት ወፃኢ ድማ ምስ መንግስቲ ብልፅግና ግዘ ገደብ ብዘለዎ መገዲ ልዝብ ይካየድ ከም ዘሎ ገሊፁ ነይሩ እዩ ክብርኩም ተኸታተልትና ንምክታልኩም ንመስግን ሓፀርትን እዋናውን ሓበሬታትና ኣብዚ ዛዚምና ኣለና ሰናይ ምሸት